ሰላም ወሰናይ ክቡራት ተኸታተልትና ናብ ካናልና ፍቕሪ ምስ ኩሉ፣ እንቋዕ ብሰላም መጻእኩም። ሎማዓንቲ እቲ ውሉድ ምስ ወለድካ ዝወሃብ ገንዘብ ኤልተርንጌልድ ዝበሃል ክንፈልጦ ዘለና ብዛዕባኡ ሒዝናልኩም መጺእና ኣለና። ሰናይ ምክትታል ንምነየልኩም። እቲ ንወለዲ ዝኽፈል ገንዘብ ነቶም ወለዲ እቲ ውላድ ምስ ተወልደ ውሉዶም መታን ንኽኣልዩ ስርሖም ዝቕንሱ ወይ ከኣ ዘይሰርሑ ወለዲ ንምድጋፍ ወይ ንምሕጋዝ ዝኽፈል ገንዘብ እዩ። እቲ ናይ ወላዲ ወይ ናይ ወለዲ ገንዘብ ንኹሎም ኣቦታትን ኣዴታትን እዩ ዝምልከት። ምስቲ ናይ ወላዲ ገንዘብ ክሳብ 30 ሰዓት ኣብ ሰሙን ክትሰርሕ ትኽእል ኢኻ። ዋላ ሓደ ዘይትሰርሕ እውን ክትከውን ትኽእል ኢኻ። ዩኒቨርሲታዊ ወይ ሞያዊ ትምህርቲ ነቲ ናይ ወላዲ ወይ ናይ ወለዲ ገንዘብ መታን ንኽትወሃብ ምቁራጽ ኣየድልየካን እዩ። ነዚ ናይ ወለዲ ገንዘብ ንምርካብ ንበይንኻ ወይ ከኣ ምስ ብጻይካ ሓተታ ከተቕርብ ትኽእል ኢኻ። እዚ ናይ ወለዲ ገንዘብ ሰለስተ ዝተፈላለየ ዓይነት ኣሎ። ባዚስ ኤልተርንጌልድ፣ ኤልተርንጌልድ ፕሉስን ፓርትነርሻፍት ቦኑስን። ባዚስ ኤልተርንጌልድ ብውሕዱ ንኽልተ ወርሒ ትወሃብ፣ እንተነውሐ ከኣ ክሳብ 12 ወርሒ ዕድመ ናይ ውሉድካ። እንድሕሪ ደኣ ክልቴኹም ናይ ወለዲ ገንዘብ ትወሃቡ ኣለኹም፣ ብሓባር 14 ወርሒ ክትወሃቡ ትኽእሉ ኢኹም። ነዘን ኣዋርሕ እዚኤን ነንሕድሕድኩም ከም ድላይኩም ክትማቐልወን ትኽእሉ ኢኹም። ነቲ ባዚስ ኤልተርንጌልድ ብሓባር፣ በብተራ ወይ ከኣ እንዳተቐያየርኩም ክትወሃብዎ ትኽእሉ ኢኹም። እንድሕሪ ደኣ ንበይንኻ ውሉድካ ተዕቢ ኣለኻ ከማን፣ ነተን ክልተ ወርሒ ዝያዳ ዝኽፈላ ክትወሃበን ትኽእል ኢኻ። እቲ ብዝሒ ገንዘብ ናይ ባዚስ ኤልተርንጌልድ ከኣ ኣብ መንጎ 300ን 1800ን ኢሮ ንወርሒ እዩ። እቲ ቅድሚ ውሉድካ ምውላዱ ዝነበረ እቶትካ እዩ ዝውስኖ። ከም ዕላዊ 65 ሚእታዊ ናይቲ ኔቶ እቶትካ እዩ። ትሕት ዝበለ እቶት ዘለዎም ወለዲ 100 ፐርሰንት ናይቲ ኔቶ እቶቶም ይወሃቡ እዮም። እንድሕሪ ደኣ እቲ ናይ ወለዲ ገንዘብ እንዳተኸፈልካ ናይ ታይልሳይት ስራሕ ትሰርሕ ኣለኻ፣ ነቲ ብዝሒ ትወሃቦ ናይ ወለዲ ገንዘብ ይጸልዎ እዩ። እቲ ውሉድ ምስ ተወልደ ተእትዎ እቶት ይሕሰብ እዩ። እንድሕሪ ደኣ ቅድሚ ምውላድካ እቶት ዘይነበረካ፣ እቲ ዝተሓተ ክፍሊት ክትወሃብ ትኽእል ኢኻ። እንድሕሪ ደኣ ካልኦት ህጻናት ኣለዉኻ ወይ ከኣ መናቱ ወሊድካ፣ ዝያዳ ክፍሊት ክትወሃብ ትኽእል ኢኻ። ንምሳሌ፣ ሓንቲ ኣደ ኣብቲ መጀመርያ ሓደ ክሳብ ሸሞንተ ናይ ውሉዳ ህይወት ኣዋርሕ ባዚስ ኤልተርንጌልድ ትወሃብ። ብድሕሪኡ ከኣ እቲ ኣቦ ባዚስ ኤልተርንጌልድ ናይተን 9 ክሳብ 14 ናይ ውሉዱ ህይወት ኣዋርሕ ይወሃብ። በዚ እቶም ወለዲ እቲ ዝግብኦም ናይ 14 ኣዋርሕ ባዚስ ኤልተርንጌልድ ምሉእ ብምሉእ ተጠቒሞምሉ ኣለዉ ማለት እዩ። ብኤልተርንጌልድ ፕሉስ እቲ ዝኽፈሎ ግዜ ከናውሕዎ ይኽእሉ እዮም። ኤልተርንጌልድ ፕሉስ ብዕጽፊ ግዜ ዝያዳ ናይቲ ባዚስ ኤልተርንጌልድ እዩ ዝኽፈል። እንድሕሪ ደኣ እቲ ቆልዓ ምስ ተወልደ ዘይትሰርሑ ኮይንኩም፣ እቲ ኤልተርንጌልድ ፕሉስ ብዝሑ ፍርቂ ናይቲ ባዚስ ኤልተርንጌልድ እዩ። እንድሕሪ ደኣ እቲ ቆልዓ ምስ ተወልደ ናይ ታይልሳይት ስራሕ ትሰርሕ ኮይንካ፣ እቲ ብዝሒ ናይ ኤልተርንጌልድ ፕሉስ ልክዕ ከምቲ ናይ ባዚስ ኤልተርንጌልድ ታይልሳይት እንዳሰራሕካ ዝኽፈል ክኸውን ይኽእል እዩ። በዚ ኸኣ ኤልተርንጌልድ ፕሉስ ዝያዳ ጥቕሚ ክህልዎ ይኽእል እዩ፣ ምኽንያቱ ማዕረ ወይ ተመሳሳሊ ብዝሒ ስለ ዘለዎ። ግን ከኣ ካብቲ ናይ ባዚስ ኤልተርንጌልድ ንላዕሊ ዝያዳ ግዜ ስለ ክትወሃቦ ትኽእል። በዚ ኸኣ ዝያዳ ናይ ወለዲ ገንዘብ ክትወሃብ ትኽእል ኢኻ። እቲ ክፍሊት ናይ ኤልተርንጌልድ ፕሉስ ንወርሒ ኣብ መንጎ 150 ክሳብ 900 ኢሮ እዩ። ባዚስ ኤልተርንጌልድን ኤልተርንጌልድ ፕሉስን ከም ድላይካ ሓዋዊስካ ክትወሃቦ ትኽእል ኢኻ። ወለዲ ንስራሕን ምእላይ ስድራን ብፍሉይ በብዓይነት ዝማቐልዎ ነቲ ፓርትነርሻፍት ቦኑስ ክወሃቡ ይኽእሉ እዮም። እዚ ኸኣ ካብቲ ናይ ኤልተርንጌልድ ፕሉስ ዝያዳ ናይ ኣርባዕተ ወርሒ ክወሃቡ ይኽእሉ እዮም። እንድሕሪ ደኣ ክልቲኦም ብሓባር ኣብ ናይ ታይልሳይት ስራሕ ይሰርሑ ኣለዉ። እንድሕሪ ደኣ በይንኻ ውሉድካ ተዕቢ ኣለኻ ግን ንስኻ ተማልኦ እንተኾይንካ እኹል እዩ። ነቲ ፓርትነርሻፍት ቦኑስ ኣብ ዝኾነ ግዜ ክትወስዶ ትኽእል ኢኻ። ኣቐዲምካ፣ ኣብ መንጎ ወይ ከኣ ድሕሪ ባዚስ ኤልተርንጌልድ ወይ እውን ኤልተርንጌልድ ፕሉስን ምውሃብካ። ንኣብነት፣ ከምዚ ክኸውን ይኽእል እዩ። እታ ኣደ ኣብተን መጀመርያ ኣርባዕተ ኣዋርሕ ባዚስ ኤልተርንጌልድ ትወሃብ። እቲ ኣቦ ኸኣ ኣብተን ሓምሻይን ሻድሻይን ኣዋርሕ። ክልቲኦም ወለዲ ኣብተን 7 ክሳብ 14 ኣዋርሕ ኤልተርንጌልድ ፕሉስ ይወሃቡ። ካብተን 15 ክሳብ 18 ዘለዋ ኣዋርሕ ክልቲኦም 25 ክሳብ 30 ሰዓት ኣብ ሰሙን ይሰርሑ። ንዕኡ ኸኣ ነቲ ፓርትነርሻፍት ቦኑስ ይጥቀሙሉ። ነቲ ትረኽቦ ናይ ወለዲ ገንዘብ ብዝሑ ንኽትግምቶ ናይ ወለዲ ገንዘብ ደማሪት ደማሪት ኦንላይን ክትጥቀም ትኽእል ኢኻ። ናይ ወለዲ ገንዘብ ደማሪትን ካልእ ሓበሬታን ከኣ ኣብ ኢንተርነት www.familienportal.de ክትረክብ ትኽእል ኢኻ። ናይ ወለዲ ገንዘብ ብጽሑፍ ኣብቲ ዝምልከቶ ኤልተርንጌልድሽቴለ ከተመልክት ትኽእል ኢኻ። በቲ ብነጻ ሓተታ ኣብ ምቕራብ ተሓጋጋዚ ኤልተርንጌልድ ዲጂታል ከኣ ከከም ኣውራጃኻ እቲ ሓተታ ንናይ ወለዲ ገንዘብ እውን ኦንላይን ኣብ www.elterngeld-digital.de መሊእካ ቀጥታ ከተረክቦ ትኽእል እውን ኢኻ። ክቡራት ተኸታተልትና፣ ክሳብ ሕጂ ምሳና ብምጽናሕኩም እንዳኣመስገና፣ ናይ ሎሚ መደብና ኣብዚ ዛዚምና ኣለና። ኣብ ቀጻሊ መደብና ክሳብ ንራኸብ ከኣ ብሰላም ጽንሑ።